መርሓባ ኣሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓፂር ሓበሬታ እየ ክህበኩም ዝደሊ። እዚ ከማን ሃንደበቲ ኣትየ። ቀዳማይ ነገር ኣብዚ ቀረባ ግዜ ሓድሽ መደብ ከውፅእ እየ ኢለኩም ነይረ መስለኒ ኣብ ገሊኡ ቪድዮ። እቲኦም ዘይሰማዕኹሞ ከዓ ኣብዚ ሓፂር ቪድዮ ክመልኦ ይደሊ። መታን ናብ ኩሉ ቀልጢፉ ክበፅሕ እንተኽኢልኩም ወይ እንድሕር ድሌት ኣለኩም ማለት እየ። ድሌት ዘለዎ ኣብቲ ናተይ ፕሮፋይል ኣትዩ ኣብኡ ብኢሜይል ይመዝገብ እሞኒ እቲ ሓበሬታ ኣብ መጻኢ ግዜ ኣብ ቀረባ ግዜ ክሰደልኩም እየ። እንታይ እንታይ እዩ እቲ መደብ፣ እንታይ ብሓንሳብ ክንሰርሕ ንኽእል፣ እንታይ ብሓንሳብ ክንመሃር ንኽእል፣ ብሓንሳብ ክንምዕብል፣ ብሓንሳብ ክንዓቢ፣ ያ ብሓንሳብ ከዓ ሽግር ዘለና ክንፈትሕ ሓደ ኮንሰፕት ገይረ ኣለኹ ኣነ። ከም ሓሳብ እዩ። እንታይ እንታይ እዩ ትሕዝትኡ ገለ ግን በብግዚኡ ክነግረኩም ደስ ይብለኒ። እቲ ኣነ ብዓቕመይ ከማልኦ ዝኽእል ብቲክቶክ ብገለ ጥራይ ዘይኮንካስ ዝተፈላለየ ኮንሰፕት ማለት ስኒ ኣጋባብ ማለት እዩ። ብርከ ኣብዚ ክትኣቱ ከለኻ ከምዚ ማለት ስኒ መን መን እዩ ኣብ ሰዓታት ፍሉጥ ኣይኮነን። እቲ ፕሮግራም ከማን ኣርእስቲ ሒዝካ ከማን ፋሕፋሕ ይብለካ መንጎ ናብ ካልእ ኣርእስቲ ተኣቱ። ሕጂ እቲ ኮንሰፕት ናተይ በብግዚኡ ከምፃልኩም እንዴ፣ ኣዞ ማለት ዝተፈላለየ ክስታይ ስለ ዝኾነ ዝተፈላለየ ኣርእስቲ ስለ ክሽፍን ዝደሊ፣ መብዛሕትኹም ካብቲ ዩቲዩብ ትፈልጡን ኢኹም። እቲ ኣብ ዩቲዩብ ዘምፅኦ ጥራይ ዘይኮንኩስ ግን ዝያዳ ናተይ ድሌት እንታይ እዩ? እቲኦም ናይ ብሓቂ ይፈልጥ እየ ኣለኹም እኹላት ከማን ድሌት ዘለኩም ክትምዕብሉ ወይ ቅያር ክትፈጥሩ ትደልዩ። እቲኦም ናይ ብሓቂ ቅያር ክትፈጥሩ ትደልዩ ኣብ ህይወትኩም und auch ያ ንነብስኹም ክስታይ ኣብቲ ሳብስክራይብ ግበሩ እሞኒ ኤኒ ታይም ከዓ ድሌት እንድሕር ዘይብልኩም ኖ ኖ ኣይደሊን እየ ክትብሉ ትኽእሉ ኢኹም። ክስታይ እዩ ወላ ሓደ ኮንትራት ኣይኮነን። ብዘይ ኮንትራት እዩ ማለት እዩ ብሓፂሩ ብድሌትካ እዩ። ኦኬ፣ እዚኣ ክብለኩም ይደሊ። ምስቲ ኣርእስቲ ከዓ እንታይ ይኸይድ ኣጋጣሚ እንድሕር ከምኡ ክንጅምር ኮይና ከዓኒ እቲ ኣገዳሲ ክስታይ የድልየኩም እዩ፣ መሳርሒ የድልየኩም ማለት እዩ። እዚ ከዓ እንታይ እዩ? ጥዒቲ ሞባይል፣ ጥዒቲ ላፕቶፕ፣ ጥዒቲ ኮምፒውተር፣ PC ኦዳ ደቂ ፈረንሳ ሎርዲናተር። እቲ መደብ ናተይ ከዓኒ ንደቂ ጀርመን ጥራይ ኣይኮነን፣ ዴፊኒትሊ ኖት። ኣነ ንኹላትና ኣብ ዝተፈላለየ ሃገር ዘለና ክጠቕመና እየ ዝደሊ። ከምዚ ንደቂ ጀርመን ኢለ ጥራይ ዝገብረሉ ስኒ ምኽንያት የብለይን። ግን ናይ ጀርመን ከዓ ዝያዳ ስለ ኣፍልጦ ዘለኒ ብሕጊ ድዩ ብተመክሮ ድዩ ብትምህርቲ ድዩ ብስራሕ ድዩ እሱ የምፃልኩም። ግን ኩሉ ግዜ እዚኣ ክብላ ዘለኒ እቲ ሲስተም ኣሜሪካ ዲኻ ዘለኻ፣ ስዊድን ዲኻ ዘለኻ፣ ኖርወይ ዲኻ ዘለኻ ብጣዕሚ ይመሳሰል እዩ። እስኻትኩም ሕጂ ማለት ስኒ ክስታይ እቲ ሲስተም ይመሳሰል እዩ። ንኣብነት ዩግንድ ኣምት እዚኦም ቆለውዕ እንድሕር ፅቡቅ ዘይትሕዞም ኣለኻ ደቅኻ ሓደ ኣካል ኣሎ። ኣብ ጀርመን ዩግንድ ኣምት ይበሃሉ። ኣብ ካልእ ሃገር ከዓ ነናቶም ሽሞም ኣለዎም። እቲ ሲስተም ሓደ እዩ፣ ኣስማቱ ጥራይ እዩ ዝቕይር። ስለዚ እቲኦም ደቂ ስዊድን ወይ ደቂ ኖርወይ ወይ ደቂ ኣሜሪካ ትግርኛ ዝርዳኦ ዝኾነ ሰብ እቲ ናተይ ቪድዮ ክጠቕሞ ይኽእል እዩ። እዚኣ ከዓ ኩሉ ግዜ እየ ዝብለኩም፣ እቲ ቃላት እንድሕር ብጀርመን ኢለዮ ብናይ ዓድኹም ከዓ ክትሓቱ ኣለኩም ብሓፂሩ። ብኩሉ ቋንቋታት ክፍትሾ ኣይክእልን እየ፣ መሊሰ ከዓ ብናትኩም ቋንቋ ከምፃልኩም ኣይክእልን እየ። ግን ብትግርኛ እቲ እንታይ ማለት ከም ዝኾነ ኣብቲ ቪድዮ የገልፅ እየ። ከምኡ ከዓ ቢዝነስ እንድሕር ጀሚርካ፣ ቢዝነስ እንድሕር ጀሚርካ እቲ ኣጋባብ ኣብ ዝኾነ ዓዲ ሓደ እዩ። መኣስ ኢኻ ጸሊም ትሰርሕ፣ መኣስ እዩ ጻዕዳ ስራሕ፣ ኦንላይን ድዩ ኦፍላይን ድዩ ኩሉ ሓደ እዩ እቲ ኣጋባብ። ኣብ ከምዚ ከዓ ብዙሕ ዘይምርድዳእ ኣሎ። እዚኣ ቪድዮ እዚኣ ምስ ዓፀኽዋ ንእሽተይ ቪድዮ ክነግረኩም እየ እንታይ ማለት እዩ ከም ዝኾነ ኣብኡ። ኣብኡ ከዓ ኣገዳሲ ሓበሬታታት ኣለኒ። ንደቂ ጀርመን ጥራይ ኣይኮነን፣ ንኹላትኩም እዩ። ግን ኣብ ዓድኹም ከዓ ንኣብነት ፊናንስ ኣምት እዚኦም ናትካ ገንዘብ ክስታይ ዝእክቡ እቲ ናትካ ቀረፅ ትኸፍሎ። ኣብ ሆላንድ ሕጂ ንኣብነት ፊናንስ ግሩፕ እዮም ዝበሃሉ። ዓዲ ጥልያን ፊናንስ ሕጂ ክጋገያ ደለኹን ብዙሕ ቃላት ኣሎ ብሓንጎለይ ብዝተፈላለዩ ቋንቋ፣ ግን ኣገዳሲ ይኮነን። ኣብ ዝኾነ ክስታይ ዓዲ እቲ ሽሞም ጥራይ ዝቕየር እምበር እቲ እንታይ ከም ዝኾነ እንድሕር እቲ ሲስተም ተረዲእካ ክጠቕመካ እዩ ብሓፂሩ። ተረዲእኩምኒ? ሶ ሕጂ ሎመዓልቲ እዚኣ ቪድዮ እዚኣ በቃ እቲ ሓበሬታ ጥራይ ክህበኩም ዝደሊ። እዚኣ ከዓ እንታይ እያ? እንታይ እያ እዚኣ ከዓ? ኣብ ኤስን ትቕመጡ ወይ ከባቢ ሽቱትጋርት ትቕመጡ፣ ያ፣ እንታይ እያ እዚኣ ከዓ? ኣብ ኤስን ትቕመጡ ወይ ከባቢ ሽቱትጋርት ትቕመጡ፣ ያ፣ ጋዜጣ ኣለኒ፣ ኒውስሌተር፣ ናይ ኒውስሌተር ኣለኒ ብሓፂሩ፣ ግን ኣብ ኢንተርኔት ከማን ተዘርጊሑ ነይሩ። ኣብ ሽቱትጋርት፣ ኤስሊንገን፣ ሮይትሊንገን፣ ቱቢንገን፣ እንታይ እዩ ዝበሃል? ኣብቲ ከባቢ ትቕመጡ በቃ። ኣለኹም ዶኒ? እስከ ክፍትሻ እሞኒ ኣብዚ ሕጂ እወ። ኤስሊንገን ከባቢ 15 ድዩ? 15 ኪሎ ሜተር እዩ ካብ ሽቱትጋርት፣ ካብ ፍራንክፎርት 220 ኪሎ ሜተር እዩ ኤስሊንገን። ኣብኡ ዘለኹም ሓንቲ ሓበሬታ ክህበኩም ይደሊ። ሎም መዓልቲ እዩ ጀሚሩ፣ ዕድል ይህልወኩም እዩ። ብጣዕሚ ኣብ ሳቱርን ክዓፀው እዩ። ሳቱርን እቲ ዝዓበየ ናይ ኤሌክትሮኒክ ኣቑሑት ዘለዎም እዩ። ኣይከፈሉንን ከዓ፣ ባይ ዘ ወይ፣ እዚ ሳክት እየ ዝነግረኩም ዘለኹ፣ ይጠቕመኩም ይኸውን ኢለ። ሎም መዓልቲ ሶኒ ሰዓት 10 ክሳብ ሰዓት 7 እዮም ዝኸፍቱ መዓልታዊ። ብጣዕሚ ኩሉ ሕሲሮም ኣለዉ። ክሳብ 70 ካብ ሚእቲ ኣጉዲሎም ኣለዉ። ሞባይል ድዩ፣ ላፕቶፕ፣ ኮምፒውተር፣ እዚ PC፣ ኣብ ከባቢኡ ዘለኹም፣ ኣነ ከም ንኣብነት ክብለኩም ሕጂ ሳምሱንግ ጋላክሲ Z ፍሊፕ 5፣ እዚአን ሳምሱንግ ጋላክሲ ፈሊጥኩመን ኣለኹም። 588፣ እዚ ዳርጋ 600 ካብ 1200። ማይክሮሶፍት ኖትቡክስ 555 ካብ 900። እዚ ፍርቂ ማለት እዩ፣ ፍርቂ ማለት እዩ፣ ያ። ያ። ያ፣ እዚ ዴሎንጊ ካፕስል ማሽን ከምኡ እኳ ንጥቀም ኢና፣ ናይ ቡን እዩ፣ ኣነ ይፈትዎን እየ። እዚአን ማሽን ናይ ቡን፣ ብርኪ መብዛሕትኡ ግዜ ክትጥንቀቕ ኣለካ። ጽቡቅ ጌርካ እንድሕር ቀጻሊ ዘየጽረኻየን ሕማም እየን ዘጥርያልካ። ኣብኡ እዚ ይዕሱ ገለ እዩ ብውሽጢ፣ ጽቡቅ ኣይኮነን። ሶ ይትረፈኩም እቲ ናይ ቡን ስኒ ከምዚ ማሽን እየን 33 እዚ ይዕሱ ገለ እዩ ብውሽጢ፣ ጽቡቅ ኣይኮነን። ሶ ይትረፈኩም እቲ ናይ ቡን ስኒ ከምዚ ማሽን እየን 33 ሓደ ግበሩ። እውይ። ቴሌፎን ከ? ቴሌፎን ከማን ኣለዋ መስለኒ፣ ኣለዋ። ግን ደሓን ፈትሹ፣ ሳቱን ወይ ኣብኡ ዘመድኩም እንድሕር ኣሎ ኤስሊንገን፣ እንታይ እንታይ እዝን እዝን ኣቑሑት ኣሎ ድዩ? ግዝኣለይ፣ ኣምጻለይ ወይ ስደደለይ ወይ ኣብ ፍራንክፎርት ንራኸብ ወይ ኣብ ገለ ንራኸብ ኢልካ ሕተቶም። ኣይ ሚን ማለተይ ስኒ ክሳብ 70 ካብ ሚእቲ እዮም ኣጉዲሎሞ ዘለዉ። ኦፍ ኮርስ ግን ንሓፂር ግዜ ሎም መዓልቲ ሰዓት 10 ሸቐጥ ጀሚሮም። ሓደ ሓደ እስከ ግበሩ፣ ጽቡቕ ኣሎ ስእልን ክስታይን። እንታይ ደኣ ኮይና? ጠፊኣ ጸኒሓ መስለኒ። ሜሴጅ ድዩ መጺኒ? ሜሴጅ ክመጽሓኒ ጸኒሑ። ሓደ ሓደ ግበሩ እቲኦም ትሰምዑኒ። ኦኬ፣ ቴንክ ዩ ወዲ ኣከለ። መርሓባ ወዲ ኣከለ፣ ኩሉ ግዜ ኣብ ኩሉ። ያ፣ ቴንክ ዩ። ኦኬ፣ ኣነ እዚኦም ደቂ ሽቱትጋርት። ኦ፣ ቢዩቲ፣ ዋው፣ ቢዩቲ ፖይንት ሽቱትጋርት። ጓል ሽቱትጋርት ኢኺ ንስኺ ምሽ? ኤስሊንገን ኩሉ ሓሲርልኪ ኣሎ ሓፍተይ መዓረይ። ኣጋጣሚ ንዓኺ ይጠቕመኪ ክኸውን፣ ንዓና ከኣ ኣይትረስዕና። ንገርና እንታይ እንታይ ከም ዘሎ እሞኒ፣ ፍሉይ ትብልዮ። ምናልባት ብኣኺ ክእዝዝ እየ። ሽዑ ኣብቲ ድንኳን ፒክ ኣፕ ክገብሮ እየ ካልእ መዓልቲ። እሺ፣ ኣነ ኸዓ እንታይ ኸዓ ክብለኩም ይደሊ? እዚአን ከዓኒ፣ እዚአን ከምዚ ዓይነት ትፈልጥዎ? እዚ፣ I don't know፣ ክስታይ እዩ፣ ኤክስቲያነ ፌስትፕላተ። ኤክስቲያነ ፌስትፕላተ ማለት ከዓ እዚአን ሕጂ ክንደይ ሂበላ እዚኣ ቀደም እዩ ግን ነዊሕ ገይሩ፣ 75 ኦይሮ ገለ እዩ ነይሩ። እዚ እንታይ እዩ? እንድሕር ናትካ ኮምፒውተር መሊኣ ወይ ድማ ምሽ ኣለኩም ኩሉ ኣብ ኮምፒውተር እንድሕር ኣለካ ኩሉ ግዜ ክትስረቕ ትኽእል፣ ክትወድቕ ትኽእል፣ ወይ whatever ማለት ስኒ ሽዑ ነቲ ዶኩመንት ኣብኡ ዘሎ መሊስካ ክተውፅእ ትኽእል፣ ወይ whatever ማለት ስኒ ሽዑ ነቲ ዶኩመንት ኣብኡ ዘሎ መሊስካ ክተውፅእ ያነ ፌስትፕላተ ይበሃል። ከባቢ 70 ቅርሺ እዩ፣ ግን ሕጂ ኣብዚ ሳቱን ያ 30 ቅርሺ፣ 40 ቅርሺ ትረኽቦ ትኾኑ፣ I don't know። ግን እንታይ ከዓ ወሳኒ ናተይ ሕጂ ሓደ 2 ቴራባይት ድዩ? እቲ ክስታይ ወሳኒ እዩ፣ ክንደይ ምዃኑ፣ ክንደይ ክሕዘልካ ከም ዝኽእል። 2 ቴራባይት ይመስለኒ ናተይ። ኣብቲ ግዜ እቲ ከማን የሕሲሮሞ እዮም ነይሮም። እዚ ኣብዚ ዓድና እዚኦም ኤክስፐርት ዝበሃሉ ነይሮም፣ ምሽ ከም ሳቱን እሳቶም ይዓጽዉ ነይሮም። ኦኬ፣ እዚ ዝብለኩም ዘለኹ ሓቂ ሓይሽ ገሌኹም ትፈልጥዎ ትኾኑ። ናይ ጀርመን ከዓ ኤክስቲያነ ፌስፕላተ። ድሓን እቲኦም ዘድልየኩም ትወስድዎ፣ እንድሕር ዘየድልየኩም ከዓ ትሓድግዎ ማለት እዩ። ኤክስቲያነ ፌስፕላተ ኣጋጣሚ እንድሕር ኣብኡ ኣለኹም፣ ኣነ ሓደ ኣይፉ እንድሕር ሌፕቶፕ ትገዝኡ ኮይንኩም ወይ ኮምፒውተር ከምኡ ግዝኡ ሓደ ኣይፉ። በርከ ብሕሱር እንድሕር ኮይኑ እቲ ገዛ ስለ ዝዕፀው ዘሎ ኩሉ ስለ በቃ ክዓፅዎ እዮም። ስለምንታይ እዮም ከዓ ዝዓፅዎ ዘለዉ? እቲ ዕዳጋ ከም ቀደም ኣይከደሎም እዩ። ነዊሕ ፈቲኖም እዮም። እዚ ኮምፒቲሽን፣ እዚ ውድድር ናይ ኢንተርኔት ከዓ በርቲዕዎም። ብኢንተርኔት ገለ ክትሸይጥ ከለኻ ይሓስር። በርከ መኻዚኖ የብልካን፣ ወላ ሓደ ተቐምጠሉ ቦታ የድልየካን እዩ። ሰራሕተኛ ክንድዚ ኣየድልየካን እዩ። ነቲኦም ሰባት ዝገዝኡ ብዙሕ ክተረድኦም ኣየድልየካን እዩ። በቃ ኣዚዞም ትሰደሎም። ተረዲኹምኒ? ኦኬ፣ እሱ ከማን ካልእ ቻሌንጅ ኣለዎ እንዶ ኦንላይን ሾፕ ክህልወካ ከሎ፣ እዚኣ ተሰቢራ፣ እዚኣ ከምዚ ኮይና ኢሎም ከዓ መሊሶም ከፅሙኻ ይኽእሉ እዮም። ግን ብሓፂሩ እቲ ከተማ፣ ኣብ ከተማ እንድሕር ኣለኻ፣ ማእኸል ከተማ ከዓ ስለ ዝኾኑ መብዛሕቶም፣ ሳቱን ይዕፀው ኣሎ ማዕረ። ኣይስማዕኽንን፣ ሳቱን ኤስሊንገን ይዕፀው ኣሎ። ኩሉ ክሳብ 70 ካብ ሚእቲ ኤሌክትሮኒክስ ኣጉዲሎሞ ኣለዉ። ኩላትኩም ከባቢ ሽቱትጋርት ሳቱን ኤስሊንገን ይዕፀው ኣሎ። ኩሉ ክሳብ 70 ካብ ሚእቲ ኤሌክትሮኒክስ ኣጉዲሎሞ ኣለዉ። ኩላትኩም ከባቢ ሽቱትጋርት ገላ ከዓኒ ክስታይ፣ I don't know፣ ንገሩና እሞ እንታይ እንታይ ከም ዘሎም ብኣኹም ክንእዝዝ፣ እቲኦም ኣብኡ ዘለኹም ክንእዝዘልኩም ንደሊ። ኣነ ከማን ምስ ደለኹ ነይረ፣ ግን ርሑቕ እዩ ካባና። ካባይ ሕጂ ከባቢ 220 እዩ። ሕጂ 220፣ 4 ሰዓት ኣብ መገዲ፣ 5 ሰዓት ንበሎ ኩሉ ምሉ ናይ ስቕ ኢልካ እዩ። እንታይ ክትረክብ ዲኻ ኸኒ? በርከ ኣብ ከምዚ ጀርመናውያን ንግሆ ለይቲ ተሲኦም እዮም ኣብቲ ድኳን ዝጽበዩ፣ ወይ ካልኦት ከማን ዝኾነ ሰብ ስኒ ብብዝሒ እዩ ዝገዝእ። ተረዲኹምኒ? ንዓዲ ክትሰድድ ከማን ድሕር ደሊኻ፣ ያ፣ ሓደ ኣይፎ ሓድሽ ምግዛእ ይሕሸካ፣ ኣብ ክንዲ ሴኮንድ ሃንድ ገለ ክትገዝእ፣ ጥዑይ ክትገዝኣሎም ይሓይሽ። And ያ፣ ሳምሱንግ ኣሎ። እዚኣ ኤፕል ኣለዎም ድዩ ኢልክኒ፣ ግን ኣይመስለንን። ኤፕል መብዛሕትኡ ግዜ ኣብ ከምዚ ዋጋ ከማን ኣየሕስሩን እዮም። ማለት፣ I don't know። እዝን እዝን ክብል ኣይክእልኒ፣ ኩሉ ክረኽቦ ኣይከኣልኩን፣ ግን ባዕልኹም ከይድኩም ፈትሽዎ፣ ንገሩና ከዓኒ፣ ቪድዮ ስርሑ እንድሕር ከመይ ከም ዝረኸብኩሞ። And also እንታይ ከዓ ምስ ማኸርኩኹም፣ እዚኣ ከዓ ምስ ማኸርኩኹም እስከ ክርእየኩም እየ። እዚኣ ክስታይ፣ እዚአን ትፈልጥዎ እንዲኹም? እዚ ትፈልጥዎ ኢኹም፣ እሺ? እዚ ትፈልጥዎ ኢኹም፣ ትፈልጥዎ ትኾኑ ኢኹም። እዚ እንታይ እዩ? ፓወር ባንክ ይበሃል። ሕጂ ንኣብነት ኣብ መገዲ እንድሕር ኣለኻ፣ ኣነ ይፈትዎ እየ። ፓወር ባንክ እንድሕር ኣብ መሊእኻያ ትኸይድ ምሽ ትፈልጥዎ ኢኹም። ሽዑኡ ኣብ መገዲ እንድሕር ኣለኻ፣ እቲ ናትካ ባትሪ ናይ ሞባይል እንድሕር ተወዲኡ፣ ብኡ ጌርካ ትመልኦ ማለት እዩ፣ ፓወር ባንክ። እሱ ኢታት ከማን፣ ያ፣ ምዃን ክቡር ኣይኮነን፣ ሓቂ ሓይሽ ብጠቕላላ፣ ግን ይሕሲሮሞ ይኾኑ እዮም። ኣሎ ከኣባ፣ ኣሎ ኣርእና። እዚኣ እያ። በብዓይነቱ እዩ ግን ዘሎ። ሓደ ግን ክብለኩም ዝደሊ፣ ኣብ ከምዚ ከማን ብዙሕ ሓደሽቲ መጽእ ኣሎ እንዶኒ፣ ከምዚ ብማግኔት ገለ ክትመልኦ ትኽእል። ከማን ሕሱር እዩ። ኣብ ቴዲ እዛ ላስት ዊክ ርእየዮ ነይረ። 13 ቅርሺ ድዩ ገለ እዩ ዋግኡ። ግን እቲ ናይ ማግኔት ክብለኩም ዘለኒ ኣነ፣ ወይ ብዙሕ ሰብ ሕጂ ከምኡ እንዲ ዝገዝእ፣ እቲ ክትሪኦ ከማን ክፍተውካ መዓት። ሕጂ እንታይ እየ ክብለካ ዝደሊ? እንታይ እየ ክብለኩም ዝደሊ? እቲ ናይ እንታይ ዝበሃል ናይ ማግኔት ነቲ ባትሪ ናትካ ጽቡቕ ኣይኮነን። ማለትስ እቲ ኣብ ሞባይል ናትካ ምስቲ ግዜ እንታይ ዝበሃል ናይ ማግኔት ነቲ ባትሪ ናትካ ጽቡቕ ኣይኮነን። ማለትስ እቲ ኣብ ሞባይል ናትካ ምስቲ ግዜ ኣሎ ሓቀ። Oh my God፣ እቲ ኮኔክሽን ይጠፍእ ኣሎ። I don't know ስለምንታይ ሎም መዓልቲ። ኢንተርኔት ናተይ ጽቡቕ ኣሎ። ኦኬ፣ ኦኬ፣ ደሓን እዚአን እያ። ሕማቕ ኣሎ። እወ፣ ኣየ ጀርመን። ናይ ገዛ እዩ ዘለኒ። I don't know ስለምንታይ ከምኡ ኮይኑ ኣሎ ሕጂ። ገሪምኒ ኣሎ ንዓይ። ግን ኣብቲ ከዓ ካልእ ወሊዕና ኣለና። ምናልባት በዚሕዎ ዶ ኾን ዳውንሎድ ዝግበር ኣለኒ፣ ዳውንሎድ ይገብር ኣለኹ። ኤኒወይ፣ ደሓን ክወፅእ እሞ መሊሰ ክኣትወ እቲ ክስታይ ጠጦ ከብሎ እየ ካልእ ኢንተርኔት ዝጥቀመሉ ዘሎ። ኣዞ እቲ ካልእ ፒሲ ወሊዐ ኣለኹ ዳውንሎድ ዝግበር። ኦኬ፣ ኣየ ጀርመን። እዋ፣ ቴክኖሎጂ ኣብ ጀርመን፣ ሜድ ኢን ጀርመኒ ንባዕሉ ካብ ማርካ እዩ ሓወየ። ኣየ ጀርመን ከዓ ትብለና ዘለኻ። ኣየ ጀርመን፣ እቲ ዝበለፀ ኣቑሑት ካብ ጀርመን እዩ ዝመፅእ። ተጠንቀቑ። እስኻ ኸ ካበይ ኢኻ? ካብ ዓዲ እንግሊዝ ጥራይ ከይትብለኒ። ባይ ዘ ወይ፣ እዚኣ ከዓ ክነግረኩም መወዳእታ፣ ሜድ ኢን ጀርመኒ ስለምንታይ ኣውፅኦምሉ መሲልኩም? ኣብ ውግእ ግዜ ምስ ጀርመን ኣብ ካልኣይ ውግእ ዓለም ይመስለኒ፣ ወይ ኣብ ቀዳማይ ከማን ከይኸውን፣ ኣብ ቀዳማይ ይመስለኒ፣ ኣብ ቀዳማዩ፣ 2010፣ ካብ ቀደሞም ጀርመናውያን ብርቱዓት ስለ ዝነበሩ ብቴክኖሎጂ፣ ድሕሪ ሕጂ ከይትገዝእሎም ነዚኦም ኣብ ጀርመን ዝተሰርሐ ክንገዝእ የብልናን ኢሎም ኣዋጭ ገይሮም። ሽዑ ኩሉ ቁሑት ሜድ ኢን ጀርመኒ ኢሎም ክስታይ ገይሮምሉ ማለት እዩ። ምሽ ኣለኩም፣ ምልክት ገይሮምሉ። ሕጂ እቲ ምልክት ምስ ገበሩሉ እቲ ሰብ ይገዝኦ ነይሩ፣ ግን ዳርጋ ተሓቢኡ ከማን ይገዝእ ነይሩ። ምሽ ኣለኩም፣ ፐርከ ኣብ ውግእ ስለ ዝነበረ ብዙሓት ኣንጻር ነይሮም። ሕጂ ብሓፂሩ እንታይ ነይሩ? ኣብ መወዳእታ እንታይ እቲ ሜድ ኢን ጀርመኒ እንግሊዛውያን እንድዮም ፈጢሮሞ፣ ግን መሊሱ ከም ማርካ ኮይኑ፣ ፐርከ ብሉፅ ኮይኑ፣ ተረዲኹምኒ? ከም ብሉፅ ተፈሊጡ ሜድ ኢን ጀርመኒ። እሳቶም ግን መታን ናይ ጀርመን እቲ ሰብ ከይገዝእ ኣብቲ ግዜ ውግእ ንጀርመን ከይበርትዕዋ ኣብ ሽዑ ግዜ እዩ ተጀሚሩ። ኣብ ወየናይ ዓዲ እቲ ቁሑት ከም ዝተሰርሐ ከማን ክስታይ ምልክት ክትገብረሉ ካብ ሽዑ ግዜ እዩ። ድሓር ከዓ ኩሉ እቲ ካልእ ተጀሚሩ። ዓዲ እንግሊዝ እዮም ከምኡ ክስታይ ገይሮም ማለት እዩ፣ ጀሚሮሞ ብሓፂሩ። ኤኒወይ፣ እዚኣ ከዓ ናይ ጀርመን ቴክኖሎጂስ ፍሉጥ እዩ ብሓፂሩ። Thank you, bye። ምናልባት ክኣትወ ክሪኦ እየ ግን። Thank you, bye።